سلام تخاتلتي نا يونا تي في كمي كنيكم لوم معنتي حزنا لكم قريبنا زلنا مدب دما نزنا السودان كونتات زدهسس كوينو نزا channel زيا حدشت زخونكم سبسكرايب እንዳገበርኩም አተባብዑና ሕጅግን ናፍት ዳልና لكم زلنا مدب ናውخنا حلفكمنا سناي مكتتال እዚ ኣብ ሱዳን ዘሎ ኩናት ካብ ትጽቢት ወጻኢ ኣብ ሓጺር ግዜ ክውዳእ ትጽቢት ዝተገበረሉ ክነውሕ ክኢሉሎ ነዊሑ ተባሂሉ ኣብ 10 ዓመት ቀልጢፉን ተባሂሉ ከዓ ኣብ 2 ዓመት ክወስድ ከም ዝኽእል ተንተንቲ ይገልጹ ኣብ ሱዳን ዘጋጥም ስልጣን ንምሓዝ ዝግበር ኩናት ልሙድ እኳ እንተኾነ እዚ ናይ ሕጂ ግን ካብቲ ናይ ቅድሚ ሕጂ ፍልይ ዝበለ እዩ ተንተንቲ ከም ዝገልጽዎ ኣብ ሱዳን ካብ ዝተገብሩ ናይ መፈንቅለ መንግስቲ ስርሒታት እዚ ሕጂ ጋጢሙ ዘሎ ሓደገኛ ምዃኑ እዮም ዝገልጹ ዘለዉ እዚ ንሱሳ ዓመታት ኣብ ሱዳን ዝጸንሐ ፖለቲካዊ ቅልውላው ብቐሊሉ ብስምምዕ ክፍታሕ ዝኽእል እዩ እንተኾነ ግን ዘይምስምማዕ ናይዞም ክልተ ጀነራላት ሱር ሰዲዱ ካብ ዝኸፍአ ናብ ዝበኣሰ ይኸይድ ኣሎ ኣብዚ ግዜ እዚ እቲ ሓደ ጀነራል ኣጥፊኡ ስልጣን ናይ መሓዝ ዕድል ዝጸበበ ይመስል ኣሎ ብርግጽ ሕመቲ ነቲ ቤተ መንግስቲ ሙሉእ ብሙሉእ ንምቁጽጻር ሓደ ስጉምቲዩ ተሪፍዎ ዘሎ 90% ናይ አልቡርሃን ሰራዊት ከም ዝተደምሰሰ ሕመቲ ኣብ ዘውጽኦ መግለጺ ብዝርዝር ሓቢሩ ነይሩ እምበኣርከስ እዚ 10% እዩ ንኽልቲኦም ዘይተፈትሐ ግድል ኮይኑዎም ዘሎ ኣብዚ ሕጂ እዋን ንስኻ ተንስእ ካብ ኩርሲ ኣነ ክቕመጥ ይበሃሉ ኣለዉ እዚ ቤተ መንግስቲ ኣብ ውሽጢ ኸበባ ናይ ሕመት እኳ እንተሎ ክሳብ ሕጂ ግን ዝኾነ ለውጢ የለን ንቐጻሊ መን ከም ዝመርሕ ትርጉም ዘይብሉ ኮይኑ ምኽንያቱ በዚ ኩናት እዚ ሕመትን አልቡርሃንን ተሓተቲ ምዃኖም ዘይተርፍ እዩ ክልቲኦም ሃገር መን መርሐ ኣብ ዝወልዕዎ ኩናት ሃገር የፍርሱ ከም ዘለዉ ዝተረድኦም ኣይመስሉን ብፍላይ ንኻርቱም መዋጊኡ ቦታ ምግባሮም ንህዝቢ ሱዳን ሓልዮት ከም ዘይብሎም ዘረጋገጸ እዩ ኣብዚ ሕጂ እዋን ካርቱም ብኩሉ ወገን ትድብደብያ ዘላ ዜጋታታ እውን በብቁሩብ ናብ ዝሓሸ ቦታ ይሃድሙ ኣለዉ ክልቲኦም ጀነራላት እውን ዘለዎም ኣጽዋርን ሰራዊትን ናብቲ ቤተ መንግስቲ የጸግዑ ኣለዉ ወሳኒ ውግእ ከም ዝገብሩ እውን ዘይተርፍ እዩ እዚ ኩናት እዚ ካልኦት ዜጋታት ካብ ካርቱም ምስ ወጹ ክካየዱ ዝብል ግምት እኳ እንተነበረ ክኸውን ግን ኣይከኣለን ክልቲኦም ወገናት ብዝገበርዎ ናይ ተኹሲ ልውውጥ ኩሉ መንገድታት ክዕጾ ኽኢሉ እዩ እቲ ዝሕዝን ንኻርቱም መዋጊኡ ቦታ ምግባሮምን ነቲ ህዝቢ ዝሓሊ ካብ ክልቲኦም ጀነራላት ዘይምህላዎምን እዩ ተንተንቲ ከም ዝገልጽዎ ናይ አልቡርሃን ሰራዊት ንናይ ሕመቲ ሰራዊት ዝርከበሉ ቦታ ብነፈርቲ ምድብዳቦም ገሊጾም እዚ ክልተ ሰሙን ኣቕፂሩ ዘሎ ኩናት ብነፈርትን ብኸበድቲ ብረትን ዝተሰነየ ኮይኑ ናይ አልቡርሃን ሰራዊት ኣብ ሰሜናዊ ክፋል ካርቱም ካፋሪ ዝበሃል ናይ ሕመቲ ሰራዊት ዝርከበሉ ቦታ ብነፈርቲ ከም ዝደብደቡ ተገሊጹ ብተወሳኺ እውን አልነስር ዝበሃል ብወገን ምብራቕ ካርቱም ኒል ዝርከብ ቦታ ደብዳብ ከም ዝተፈጸመ ተገሊጹ እዚ ውግእ ሓሓሊፉ ኣብ ዝተፈላለዩ ቦታታት ካርቱም ክካየድ እኳ እንተጸንሐ ኣብዚ እዋን ሕጂ ግን ኣብ ከባቢ ቤተ መንግስቲ እዩ ኮይኑ ዘሎ እቲ ውግእ ኣብዚ ሕጂ እዋን ንማእኸል ካርቱም ክትኣቱ ከቢድ ኮይኑ ኣሎ ኣብዚ ሓለፈ እዋን ናይ ተኹሲ ስምምዕ ገይሮም ከም ዝነበሩን ዝዝከር ኮይኑ እንተኾነ ግን ናይ ሕመቲ ሰራዊት ነቲ ኣብ ማእከል ካርቱም ዝርከብ ናይ አልቡርሃን ሰራዊት መጥቃዕቲ ከም ዝፈጸሙ ከሲሶም ኣለዉ ሕብረት ኣፍሪቃ ብወገኑ
ናይዞም ክልተ ወገናት ወኪል ንደቡብ ሱዳን ንጁባ ከይዶም ክሰማምዑ ጻውዒት ከም ዘቕረበን ተቐባልነት እውን ከም ዘይረኸበን ገሊጹ ብዙሓት ሃገራት ኩናት ደው ክብልን ክቕጽል ከም ዘይብሉን እኳ መጠንቀቕታን ተሃባ እዞም ክልተ ወገናት ግን ክሰማምዑ ከም ዘይክእሉ ዘለዎም ሓይሊ ኣኻኺቦም ነቲ ሓደ ሓይሊ ኣጥፊኡ ስልጣን ናይ መሓዝ ድሌት ከም ዘለዎም ተንተንቲ ገሊጾም እዚ ኩናት እዚ ንኣሜሪካን ንምዕራባውያን ሃገራትን ኣሻቒሉ ይርከብ ብፍላይ ጽቡቕ ዝምድና ሰራዊት ሕመትን ሩስያን ነዘን ሓያላት ሃገራት ብፍላይ ንኣሜሪካ ኣሻቒልዋ ይርከብ ሱዳን ካብ ሩስያ ብዙሕ ኣጽዋራት ብምግዛእን ወርቂ ዝዕድና ማሽናት ኣብ ሱዳን ክዕድና የሕሊፋ ብምሃብን ወተሃደራዊ ካምፕ ንሩስያ ብምፍቃድን ንብዙሓት ሃገራት ኣሻቒሉ ይርከብ እዚ ኩናት እዚ ሓደ ካብዞም ጀነራላት ተዓዊቱ ነታ ሃገር ከም ማሓደራ እንተዘይክኢሉ ሱዳን ናይ ብዙሓት ሃገራት ወተሃደራዊት ካምፕን መዋግኢ ቦታን ከም ትኸውን ተንተንቲ ይገልጹ ብዙሓት ሃገራት ንኽልቲኦም ወገናት ጥይት እንዳቐበላ የዋግኦም ኣለዋ ቅድሚ ሕጂ ሰራዊት አልቡርሃን ኣዘንጊዑ ንሰራዊት ሕመቲ መጥቃዕቲ ከም ዝገበረ ዝፍለጥ ኮይኑ ትማሊ ኸኣ ሕመቲ ኣዘንጊዑ ንሰራዊት አልቡርሃን መጥቃዕቲ ምግባሩ ተገሊጹ በዚ ናይ ትማሊ ደብዳብ ሓንቲ ናይ ቱርኪ ነፋሪት ዜጋታታ ከተውፅእ ንኻርቱም ኣትያ ከም ዝነበረትን ብናይ ሕመቲ ሰራዊት ከም ዝተሃርመትን እቲ ማህረንታ እውን ፎኪስ ከም ዝነበረን ብዘይ ዝኾነ ጸገም እውን ኣብ ሓደ ማዕርፎ ነፈርቲ ክትዓልብ ከም ዝኽኣለትን ዝኾነ ሰብ እውን ከም ዘይሞተን አልጀዚራ ገሊጻ በዚ ኩናት እዚ ብዙሓት ሃገራት ዜጋታተን ከውፅኣ ዕድል ከም ዘይረኸባ ገሊጸን ኣለዋ ሚኒስትሪ ጉዳያት ወጻኢ ኢትዮጵያ ኣቶ መለስ ዓለም ከም ዝገለጾ ቀዳማይ ሚኒስትር አብይ አሕመድ ብጉዳይ ሱዳን ምስ ክልቲኦም ጀነራላት ብቴሌፎን ከም ዝተዘራረበ ገሊጹ ኣብቲ ዝርርብ አብይ አሕመድ ክልቲኦም ወገናት ክሰማምዑ ከም ዘለዎም ኣዘኻኺሩ አብይ አሕመድ ከም ዝገለጾ ኣብ ሱዳን ልዕሊ 100,000 ስደተኛታት ኢትዮጵያውያን ከም ዘለዉ ገሊጹ ናይ ሱዳን ጉዳይ ንኢትዮጵያ ከም ዝጸልዋ እውን ኣዘኻኺሩ ኢትዮጵያውያን ወይ እውን ሱዳናውያን ንኢትዮጵያ ከኣትዉ ስለ ዝኽእሉ ንምቕባል ሰባት ኣብ ዶባት ግቡእ ምድለዋት ከም ዝገበሩ እውን ኣዘኻኺሩ ኣብዚ ሕጂ እዋን ሕመቲ ስልጣን ናይ መሓዝ ዕድሉ ሰፊሕ ኮይኑ አልቡርሃን እውን ስልጣኑ ንሕመቲ ከረክባዩ ዝብል ግምት ኣሎ እንተኾነ ግን ናይ ኩናት ነገር ኣይፍለጥን እዩ ሓንሳብ እቲ ይደፍእ ሓንሳብ ከዓ እቲ ይደፍእ ተንተንቲ ግን ሕመቲ ክዕወትዩ ይብሉ ምኽንያቱ ሰራዊት ሕመቲ ብግቡእ ዝተመልመለን ካብ ግዜ ፕሬዝደንት ሱዳን ነበር ዑመር አልበሽር ኣትሒዙ ከም ዝነበረን ዑመር አልበሽር እውን ደፊርዎ ከም ዘይፈልጥ ይግለጽ እዚ ውግእ ይቕጽል ኣሎ መወዳእትኡ እንታይ ከም ዝኸውን ከዓ ኣብ ቀጻሊ ክረአዩ حرّي مبار تخاتلتي نايونا تيفي ملوم معنتي أدايلنا لكم زنبرنا مدب نزي مسل نيرو أبقى تسالي بخالي مدب يراخبنا السلام والسناي